ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ሳልሳይ ክፋል፣ እቲ ሓድሽ ህይወት። ምዕራፍ 17፣ ቃንዛ ናጽነት። እታ ምሸት እቲኣ ኣዝያ ፍልይቲ ምሸት እያ ነይራ። እቲ ፈሽፈሽታ ናይቲ ዝሑል ኣየር፣ እቲ ብግርማ ከዋኽብቲ ተሰሊሙ ዝነበረ ሰማይ፣ ከምዚ ቅድሚ ሕጂ ዘይነበርክዎ ንህይወተይ ዝሕድስ ኮይኑ ረኸብክዎ። እንታይ ትጥምቲ ኣለኺ? ንዕናይ፣ ቀልጢፍና ክንከይድ ኣሎና፣ በለኒ ፓስተር ሙሩንዚ ህውኽውኽ ኢሉ። ኣብቲ በኹሪ ናይ ናጽነት መቐረት ዘስተማቕረሉ ዝነበርኩ እዋን፣ ምስተን ካልኦት ብጾተይን ምስቲ ኣብ ኣፍደገ ኮይኑ ክሳብ መዓስከር ከፋንወኒ ኢሉ ዝጽበየኒ ዝነበረ ጆንን ኮይኑ እዩ ፓስተር ዝጽበየኒ ነይሩ። ናይ ጆን ምምጻእ ጽቡቕ ምልክት እዩ፣ ግን ደንጉዩ። ካብቲ ኩነታት እቲ ብህይወት ክሰርር ድየ ክመውት፣ ወይ እውን እታ ለይቲ እቲኣ ብህይወት ክጸንሕ ድየ ኣይጸንሕን ርግጸኛ ኣይነበርኩን። ምስ ጆን ዝነበረና ፍቕሪ ከም ዝሞተ ግን ርግጸኛ ነበርኩ። ፓስተር ማዕጾ ድሕሪ ምኽፋቱ፣ ንሰንበባ ሓዲግካ ብምሉኦም ደቁ እናወጻእና እንከለና፣ እቶም ጎረባብትን ሰራሕተኛታት ፓስተር ሙሩንዝን ከየስተብህሉልና ምእንቲ፣ ኲናት፣ ካራን ሻፎ በትርን ሒዞም ወጹ። ጸኒሕና ግን ኣብ ቃልዕ ጎደና ቅልጥፍ ቅልጥፍ እናበልና በቲ ቅድሚ 3 ወርሒ ዝመጻእናሉ ረሳሕ ጎደና ጉዕዞ ጀመርና። ኣዒንተይ እቲ ጸልማት እናተለማመዶ ምስ ከደ፣ ፓስተር ሙሩንዝን ጆንን ዓጢቖም ከም ዝነበሩ ኣስተውዓልኩ። ፓስተር እቲ ሓንሳእ ሒዝዋ ዝመጸና ጠበንጃ ክዓጥቕ እንከሎ፣ ጆን ከኣ ጭማራ ሒዙ ነበረ። ጉጅለ ቀተልቲ እንተረኺቦምና እንታይ ይገብሩ ኾኑ ኢለ ብልበይ ሓተትኩ። ሕቶይ ክምለስ ከኣ ግዜ ኣይወሰደን። ከባቢ 60 ዝኾኑ ኢንተርሃምዌ ኣብቲ ጸልማት ህርብ በሉና። ኣብ ክልተ መስርዕ ተኸፊሎም ዘብዘብ እናበሉ እዮም ዝኸዱ ነይሮም። እቲ ኣፍራሒ ክዳውንቶም ተኸዲኖሞ እኳ እንተዘይነበሩ፣ ቦምባ ኢድ፣ ብረት፣ ጎዘሞን ኲናትን ዓጢቖም ነይሮም። ብዘይ መጠን ቀሪቦምና ብምንባሮም፣ ጨና ናይ ነፍሶምን እቲ ዘስተንፍስዎ ዝነበሩ ኣልኮልን ብቕልጡፍ ጨነወና። ካብዚ ሕጂ ብጥቓይ ዝሓልፍዎ ዘለዉስ፣ እቲ ብሽቓቕ እንከለኹ ዝያዳ ፍርሒ ይስምዓኒ ነይሩ። እግዚኣብሄር ክሕልወንን ፍርሐይ ከዐግሰለይን ጸለኹ። ኣነን እቶም ብጾተይን ደቂ ኣንስትዮ ምዃንና ከየለልዩና ርእስና ኣድኒንና ሓለፍናዮም። ዋላ ሓንቲ ይበሉናን ጥራይ ዘይኮነስ፣ ንፓስተርን ንጆንን ሰላም ኢሎም ጽቡቕ ዕድል ተመንዮምሎም ሓሊፎም። ወይ ብጾቶም ቀተልቲ መሲልናዮም ክንከውን ኣለና፣ ወይ ከኣ እግዚኣብሄር የዒንቶም ዓሚትዎም ክኸውን ኣለዎ። ኣነ ክልቲኡ ኢለ ሓሰብኩ። ብተወሳኺ ኸኣ ክሳብ እቲ ግዜ እቲ ብህይወት ዝተረፈ ቱትሲ ክህሉ ይኽእል ኢሎም ኣይሓሰቡን ይኾኑ። ወይ ከኣ ክንድዚ ቱትሲ ኣብ ሓደ ቦታ ክእከቡ ይኽእሉ እዮም ኢሎም ክኣምኑ ኣሸጊርዎም ይኸውን። ኣብ ኩሉ እቲ ጎደናታት እልቢ ዘይብሉ ሬሳ እናረኣዩ መጺኦም ከምኡ ክሓስቡ ንቡር እዩ። እግዚኣብሄር ጸሎተይ መሊሱ ኣብቶም ቀተልቲ ዝነበረኒ ስግኣት ቀንጢጡለይ። ጆንን ፓስተርን ግን ተመሳሳሊ ጸጋ ግዲ ዘይረኸቡ ኮይኖም፣ ክልቲኦም ብርኡይ ስግኣት ተንጸባረቖም። እቶም ኢንተርሃምዌ ክውል ምስ በሉ ኸኣ ንውሳኔኦም ዳግመ ግምት ገበሩሉ። "ካብዚ ንንየው በይንኽን እንተኸድክን ክሓይሽ እዩ" በለና ፓስተር። "ካብዚ ናብቲ መዓስከር ብዙሕ ርሑቕ ኣይኮነን። ትኽ ኢልክን ኪዳ እሞ ክሳብ ትኽወላና ኣብዚ ኮይንና ክንከታተለክን ኢና።" ንፓስተር ቅልጥፍ ኢለ ንሰላምታ ኢደይ ሰደድኩሉ። ድሕሪኡ ንሱን ደቁን ጆንን ካብቲ ጽርግያ ቅልጥፍ ኢሎም ከይዶም ኣብቲ ቁጥቋጥ ተሓብኡ። ኣብታ ሰዓት እቲኣ ኣነን እተን ብጾተይን ኣብ ቃልዕ ብዘይ ዝኾነ መከላኸሊ ስለ ዝተረፍና ምስ ግዜ ክንቀዳደም ነይሩና። እቲ መዓስከር ከባቢ ፍርቂ ኪሎ ሜትር ስለ ዝነበረ እተን ድኹማት ኣእጋርና ክንዲ ዝኽእሎ ጎየና። ኣብቲ መዓስከር ኣብ ዝበጻሕናሉ ልበይ ብዘይ መጠን ዲግዲግ ትብል ነበረት። እቲ መዓስከር ቀደም ናይ ከኒሻ ገዳም ዝነበረ እዩ። እቶም ብጾተይ ኣብቲ ማዕጾ ጭቕጭቕ ክብላ እንከለዋ ኣነ ግን ዓው ኢለ፣ "ርድኡና፣ በጃኹም ርድኡና፣ በጃኹም ርድኡና" በልኩ። ጎረረይ ናይቲ ነዊሕ እዋን ብሕሹኽሹኽ ምዝራብ ለሚዱ ምጽንሑ ኣዝዩ ላሕታትን ዘይስማዕን ምንባሩ ከይኣክል ቃንዛ ገበረለይ። እተን ብጾተይ ዝኾነ ዘድሕነና ሰብ ኣብቲ ከባቢ ከም ዘየለ ምስ ኣስተውዓላ ክውጭጫ ጀመራ። ድሕሪ ገለ ካልኢታት ሽዱሽተ ሸውዓተ ወታደራት መሳርያኦም ናባና ኣቕኒዖም ተቐልቀሉ። ነተን ብጾተይ ስቕ ክብላ ሓቢረ፣ ነቶም ወታደራት ብቋንቋ ፈረንሰኛ እንታይነትናን ካበይ ከም ዝመጻእናን ሓበርክዎም። እቶም ወታደራት ግና ስለ ዘይኣመኑና ብረቶም ናባና ኣቕኒዖማ እዮም ነይሮም። ኣነ ድማ፣ "ሓቀየ፣ ኩሉ እዚ ዝበልኩኹም ሓቂ እዩ። ንስኹም መጺኹም ከተድሕኑና ኢና ንጽበ ነይርና" በልክዎም ምስ ህንጡይነተይ። ሓደ ብዕድመ ካብኦም ዝነኣሰ ለጻይ ጽውግ ዝበለ ወታደር ናባና ቅርብ ኢሉ ላምፓዲና ኣብ ዓይንና ኣብርሃልና። ቅርጺ ናይ ኣፍንጫና እዩ ክርኢ ደልዩ ዝኸውን። ብልምዲ ሁቱ ኣፍንጮም ግፍሕ ኢሉ፣ ቱትሲ ድማ ኣፍንጮም ቅጥን ዝበለ እዩ ዝውሰድ። ብዝኾነ ከምቲ ንሱ ዝሓሰቦ ጸኒሕና ክንከውን ኣለና። ማዕጾ ከፊቱ ንውሽጢ እተወና። ማዕጾ ከፊቱ ንውሽጢ እተወና። ማዕጾ ከፊቱ ንውሽጢ እተወና። ወተሃደር ምዃኑ ከይተረፍ ግን ብረቱ ገና ናባና ኣቕኒዕዎ እንከሎ ወረቐት መንነትና ሓተተና። እቶም ብጾተይ ከም ዝሰንበዳ በተናፍሰአን ፈለጥክወን። ምኽንያቱ ወረቐት መንነት ምስአን ኣይነበረንን። እቶም ወተሃደራት ከይቀትልወን ከኣ ኣዝየን ሰጊአን ነበራ። ናተይ ግን ብዕድል ምሳይ ስለ ዝጸንሐ ነቲ ቱትሲ ዝብል ጽሑፍ ድሕሪ ምርኣይ ብዘይ ጸገም ኣእተወና። ንኣዋርሕ ተዓቢጡ ዝነበረ ናይ ፍርሒ፣ ስግኣት፣ ጭንቀትን ስምዒትን ተፈንጂሩ ወጸ እሞ ገሊአን ካብ ቁጽጽር ወጻኢ ከልቅሳ ጀመራ። ናይቶም ወተሃደራት ስምዒት ድማ ካብ ጥርጠራ ናብ ድንጋጸ ክቕይር ግዜ ይወሰደን። ብረቶም ኣውሪዶም ድማ ብትሕትና ከዘራርቡና ጀመሩ። ኣብ ድምጾም ርሕራሔን ሻቕሎትን ይንበብ ነበረ። ኣብ ውሽጢ እቲ ሰለስተ ዋርሕ ንመጀመርያ ግዜ ጥዑም መግቢ በላዕና። ከምቲ ፓስተር ኣቐዲሙ ዝገመቶ ክቐትሉና ዘይምዃኖም ብዝተረዳእና ኸኣ እቲ ዝሃቡና ፈርማጆ ብማይ እናቋሰና ክንሰሃሎ ጀመርና። ኣጆኽን ዘስግእ የብልክንን፣ መከራኽን ኣብቂዑ እዩ። ዝኾነ ሰብ ክጎድኣክን ኣይነፍቅድን ኢና። ሕራይ ዶ? በለና እቲ ቀዲሙ ዝተቐበለና ንእሽቶ ወተሃደር። ነተን ካልኦት ብጾተይ እቲ ዝበልዎ ምስ ተርጎምኩለን ከኣ ብሓባር ክንበኪ ጀመርና። እቲ ዘይውዳእ ዝመስል ዝነበረ ኩነታት ኣብቂዑስ ዝዓጠቑ ወተሃደራት ዝቐርበና ከም ዘየለ ተስፋ ሂቡና ነይሮም። ቁሩብ ምስ ተረጋጋእና እቶም ወተሃደራት ኣብ ግዝያዊ መዓስከር ከም ዘለናን ናብቲ ቀንዲ መዓስከሮም እትወስድ መኪና ክሳብ ትመጸና ቁሩብ ክንድቅስ ሓበሩና። ካብተን ካልኦት ርሕቕ ኢለ ነቲ ንነዊሕ እዋን ዝብህጎ ዝነበርኩ ብሕትው ኢልካ ምስ ነብስኻ ምዕላል ዕድል ስለ ዝረኸብኩ ኣብ መሬት በጥ ኢለ ባህሪ ከድንቕ ጀመርኩ። እቲ ሕቖይ ዝኹርኳሐኒ ዝነበረ እማን፣ እቲ በእዳወይ ተጸቒጠዮ ዝነበርኩ ሓመድ፣ እቲ መዓጓጉርተይ ለጊቡ ዝነበረ ኣቑጽልቲ፣ እቲ ጸልማት ጨዲዱ ዝስማዕ ዝነበረ ድምጺ እንስሳታትን እናስተማቐርኩ ኣይሞትኩን በልኩ። ኣዝዩ ደስ ዝብል ስምዒት ከኣ ተሰማዓኒ። ናብ ሰማይ ገጸይ ድሕሪ ምቁማተይ ከኣ ጽባቐ ናይቶም ኣብኡ ተነጺፎም ዝነበሩ ከዋኽብቲ እናተዓዘብኩ ኣብ ጥልቂ ስምዒት ኣተኹ። እቶም ከዋኽብቲ ዝፈጠርዎ ብርሃን ደሚቕ ካብ ምንባሩ ዝተላዕለ እቲ ዝመጻናሉ ጽርግያ ብንጹር ተራእየኒ። እቲ ንገዛና ገጹ ዝወስድ ጽርግያ እውን ንሱ እዩ። ግና ገዛ ኣለኒ እንተ ደኣ ኮይኑ እዩ። ብዛዕባ ስድራ ቤተይ ከኣ ሓሰብኩ። ኣብ ገሊኡ ዶ ተሓቢኦም ይህልዉ? ወይስ ናብቲ ሓደ ህይወት ተሰጋጊሮም ይኾኑ? ዝብል ሕቶታት ቅጅል በለኒ። ኣቓልቦይ ከም ብሓድሽ ናብቲ ጽርግያ መለስክዎ። ኣነን ኣሕዋተይን ናብ ዝተፈላለየ ቦታታት ክንከይድ በዚ መንገዲ እዚ ንመላለስ ምንባርና ዘከርኩ። ናብቲ ብንእስነትና እንከለና ንሕምሰሉ ዝነበርና ቀላይ ኪቩ፣ ንግሆ ንግሆ ንቤት ትምህርቲ ክንከይድ፣ ኣዕሩኽ ቤተሰብ ክንበጽሕ፣ ወይ እውን ኣብ ክራማት ዕረፍቲ ክኸውን እንከሎ ክንዛወር። እቲ ጎደና እቲ ናብ ኩሉ ኣነ ዝፈትዎ ቦታታት እዩ ዘብጽሐኒ ነይሩ። ኣበይ እሞ ኩሉ እንዶ ጨና ማይ ኮይኑ። ኣብቲ እዋን እቲ ዓመጽትን ከተርትን ጥራይ ከም ድላዮም ዝዕንድሩሉ ጎደና ኮይኑ ነበረ። ዝተቐየረ እንተተቐየረ ኸኣ ህይወት ከም ቀደሙ ከም ዘይምለስ ተረዳእኒ። ኣዒንተይ ዓሚተ ንእግዚኣብሄር ንሓድሽ ጉዕዞ ዝኸውን ካልእ ጎደና ከዳልወለይ ጸለኹ። ኣብቲ ጸቢብ ዓይኒ ምድሪ ከም ዘይነበርኩ ኸኣ እቲ ድሮ ፍሽፍሽ ክብል ዝጸንሐ ዝሑል ንፋስ ኣቑሪሩኒ ከንቀጥቅጥ ከም ዝጀመርኩ ተሰወጠኒ። ተሲኤ ቁሩብ ድሕሪ ምምጥላዕ ናብተን ብጾተይ ገጸይ ተበገስኩ። እቲ ፍርሐይ ተቐንጢጡለይ እዩ። ወላ ኣብቲ ጸልማት ዝነበሩ ክልተ ሰባትን ናብቶም ብጾተይ እናተመለስኩ ምስ ረገጽክዎም እውን እንተኾነ ዘይምስንባደይ ከኣ ንዕኡ ኣረጋገጸለይ። ንሳቶም ዘይተጸበይዎ ኮይንዎም በርደግ ኢሎም እዮም ተንሲኦም። ሓደ ካብኣቶም ከኣ፣ "ኣይኣምንን እየ። ኢማኩሊ ዲኽቲ? ጂን ፖል?" በልክዎ። "ብህይወት ኣለኺ? እግዚኣብሄር ኣውጺእኒ። ንስኻ ኸኣ ብህይወት ወጺኻ? እግዚኣብሄር ኣውጺእኒ። እንቋዕ ዝረኣና።" ተበሃሃልና። በቲ ናይ ኣዘራርባና ኩነታትን በቲ ኩነታት ህይወትናን ኣብ ተመሳሳሊ ግዜ ክንስሕቕን ክንበክን ደለኹ። ደጊመ ዝፈልጦ ሰብ ረኺበ ምዕላለይ ከኣ ኣዝዩ ደስ በለኒ። ጂን ፖል ሓደ ካብቶም ኣዕሩኽ ኣሕዋተይ እዩ ነይሩ። "ጂን ባፕቲስት፣ ንስኻ ኸ ከመይ ኣሎኻ?" በልክዎ ነቲ ምስኡ ዝነበረ ሓዉ። ጂን ባፕቲስት ኣይመለሰለይን። ኢዱ ክጭብጦ ኢለ ድንን ምስ በልኩ ኸኣ ምኽንያቱ ክርድኣኒ ከኣለ። ኣዝዩ ገዚፍ በሰላ ብትሕቲ ካምችኡ ተቐልቂሉ ረኣኹ። ኣብ ርእሱ እውን ከምኡ ገዚፍ ማህረምቲ ነይርዎ። እቲ ሓደ ህራም ስወሬ ኣዝዩ ዓሚቕ ከም ምዃኑ ዝተላዕለ ከመይ ኢሉ ብህይወት ከም ዝሰረረ ገረመኒ። "ዘሕዝን እዩ፣ ዘረባ ኣቋሪጹ እዩ" በለኒ ጂን ፖል ሓዉ። ጂን ፖል እውን ንባዕሉ ኣዝዩ ሕዙን እኳ እንተነበረ ኮፍ ኢልና ዘሕለፍናዮ ከነዕልል ጀመርና። ኣብ ገዛ ፓስተር ምሩንዚ ተዓቒበ ምንባረይን ኣብኡ ዘሕለፍክዎ ህይወትን ኣዕለልክዎ። ንሱ ብወገኑ RPF ንኪጋሊ ስለ ዝተቖጻጸርዋ እቲ ህልቂት ኣብ ሰሜን ከም ዝዘሓለን ኣብዚ ዘለናዮ ከባቢ ማለት ኣውራጃ ኩብየ ግን ኩነታት ሕማቕ ከም ዘሎ ኣዕለለኒ። "ኪጋሊ ተታሒዛ?" በልክዎ ስንባድን ታሕጓስን ሓዋዊሰ። "እወ፣ ቅትለት ግን ኣየቋረጸን ዘሎ" በለኒ። "ኣብዚ ከባቢ ኸኣ እሞ መመሊሱ እዩ ገዲዱ ዘሎ" ወሰኸ። ኣብቲ ኲናት ብዝተሳዕሩ መጠን ዝያዳ እናሓረኑን ገባር እናኾስተሩን እዮም ዝኸዱ ዘለዉ። ዳርጋ ኩሉ ቱትሲ ስለ ዝወድእዎ ኸኣ ዝቕተሉ ክረኽቡ እውን እናኸበዶም እዩ። ጂን ፖልን ሓዉን ኣብዚ ምህላዎም ከይገረመኒ ኣይተረፈን። ምኽንያቱ ሁቱ ኮይኖም እዮም ዝስምዑኒ ነይሮም። ኣዝዮም ጸለምቲ፣ ሓጸርትን ጠፍላሕ ኣፍንጫ ዝነበሮምን እዮም። ብዓይኒ ኤውሮጳውያን ሁቱ ንኽበሃሉ እኹል ሓበሬታ ምዃኑ እዩ። ኣብዚ እዋን እዚ ግን ሰብ ንሓድሕዱ ተመራዕዩ፣ እቲ ነቲ፣ እቲ ድማ ነቲ መሲሉ ስለ ዝኾነ ብዙሕ ትርጉም ዝወሃቦ መፍለይ ኣይኮነን። ጂን ፖል ግን እዚ ትርኢት እዚ ንኽድሕን ኣስተዋጽኦ ከም ዝገበረሉ እዩ ዝዛረብ። ሓደ ቀታሊ ብዝገበረለይ ርህራሄ ኸኣ በለኒ ቅድሚ ናይ ስድርኡ ታሪኽ ክትርኸለይ ምጅማሩ። እቶም ቀተልቲ ኣብ ሓደ ኣብ ጥቓ ገዛና ዘሎ ሁቱ ዓርከይ ክበጽሕ ከይደሉ ብዝነበርኩ መዓልቲ፣ ድሕሪ ሰሙን እታ ነፋሪት ናይቲ ፕረሲደንት ምሕምሻሻ እዮም መጺኦም። ከባቢ 300 ዝኾኑ ናይ ቀደም ፈተውትናን ደቂ ገዛውትናን ንዓይ ናይ ነዊሕ ዓመታት ኣዕሩኽ ስድራይን ናብ ገዛና ክመጹ ምስ ረኣኽዎም ናብ ገጸይ ከይደ። እቲ ናይ ቅድሚት ማዕጾ ሰይሮም ኣትዮም ንኹሎም ገዛና ክቆራርጽዎም ጀሚሮም። ነደይን ነቦይን ንኹሎም ገዛና ድማ ቀቲሎሞም። ወይ ከኣ ንኹሎም ቀቲልናዮም ኢሎም ሓሲቦም ማለት እዩ። ጂን ባፕቲስት ዝተረፎ እኳ እንተዘይነበሮ ግን ብህይወት ነይሩ። ንኪሎ ሜተራት በቲ ቁጥቋጥ እናሰሓብኩ ናብቲ ዘይፈልጡና ከባቢ ወሲደ ሕክምና ርእየዮ። ብድሕሪኡ ላውረንት ክሳብ እዞም ፈረንሳውያን ዝመጹ ሓቢኡና ጸኒሑ። ስቅቕታ እዩ ግን። ንግሆ ምስ ተንሳእና ከመይ ሓዲርኩም ኢሉና፣ ምስቶም ንስድራና ዝቐተሉ ጎረባብትና ኮይኑ ቱትሲ ክቐትል ውዒሉ ይመጽእ። ኣጋ ምሸት መጺኡ ምግቢ ክሰርሕ እንከሎ ኣብ ኣእዳዉን ክዳኑን ሓጺቡ ከጽርዮ ዘይከኣለ ንጣር ናይ ደም እርኢ ነይረ። ምማትናን ምህላውናን ኣብ ኢዱ ስለ ዝነበረ ግን ክብሎ ዝኽእል ነገር ኣይነበረንን። ሰባት ኣብ ሓደ እዋን ከመይ ኢሎም ጽቡቕን ክፉእን ክገብሩ ከም ዝኽእሉ ይርዳንን በለኒ። ጂን ፖል፣ እዚ ህልቂት ልቦም ወሪርዎም ኣሎ በልክዎ። እቶም ሰባት ጥዑያት ክንሶም እዚ እኩይ መንፈስ ጅሆ ሒዝዎም ኣሎ። ንጂን ፖል ንስድርኡ ክጽልየሎም ምዃነይ ነገርክዎ። ጸኒሐ ኸኣ ህልቂት ክፍጸም እንከሎ ኣብቲ ከባቢ ብምንባሩ ብዛዕባ ስድራይ ይፈልጥ ይኸውን እዩ ዝብል ሓሳብ መጸኒ። እቲ ሕቶ ግን ኣነ ክፈልጥ እደሊ ድየ? ንኡ ዝኸውን ሓይሊ ኣሎኒ ድዩ? ምማቶም ኣረጋጊጸ እንተፈሊጠ ህይወተይ ኮነ መንነተይ ክምለስ ኣይክእልን እየ ማለት እዩ። መጨረሽትኡ ግን ንሓቂ ፊት ንፊት ምግጣም እዩ ዝሓይሽ ኣብ ዝብል ውሳነ በጻሕኩ። ጂን ፖል ምእንቲ ክሓብኣለይ ከይፍትን ስድራ ቤተይ ምማቶም ኣቐዲመ ከም ዝፈልጥ ኮይነ ቀረብክዎ። ካብ ጁባይ እታ ኣቦይ ዝሃበኒ መቑጸርያ ኣውጺኤ እግዚኣብሔር ሓይሉ ክበኒ ጸለኹ። ጂን ፖል በልክዎ። ነቦይ ከም ዝቐተልዎ እፈልጥ እየ። ኣቀታትልኡ ግን ኣይፈለጥኩን እሞ ትፈልጥ እንተኾንካ ንገረኒ ግዳ። ኣሃ፣ እወ። ላውረንት ክቐትልዎ እንከለዉ ብዓይኑ ርእይዎም እዩ። ነቦኺ ኣብ ኩብየ እዮም ቀቲሎሞ። ቃላቱ ልክዕ ከም ኲናት ወግኣኒ። ኣእዳወይ ኣብ ኣዒንተይ ኣንቢረ ንብዓተይ ክሓብእ ፈተንኩ። ኣቦኺ ሓደ ወይ ክልተ መዓልቲ ድሕሪ ወለደይ ምቕታሎም እዩ ተቐቲሉ። ጂን ፖል ቀጸለ። ከም ዝመስለኒ ሚያዝያ 14 እዩ። ናብቲ ምስሌነ ኸይዱ ኣብቲ ስታድዩም ንመዓልታት መግቢ ዘይበልዑ ሰባት ስለ ዘለዉ መግቢ ስደደሎም ኢልዎ። ዓቢ ጌጋ ፈጺሙ። ኣየ ኣቦየ መዓረይ፣ ንምንታይ ኢኻ ክሳብ ክንድዚ ገርሂ? ንምንታይ ከ ኢኻ ክሳብ ክንድዚ ዓሺኻ? እቲ ምስሌነ ናይቲ ከባቢ ከም ኣመሓዳሪ ዓይነት እዩ ነይሩ። ምስ ኣቦይ ከኣ ጥቡቕ ዝምድና እዩ ነይርዎም። እንተኾነ ግን ካልኦት ሁቱ ኣዕሩኽቱ ጠሊሞምዎ ክንሶም ንምንታይ ምእማኖም ከም ዘየቋረጸ ኣይተረድኣንን። እንተኾነ ግን ጥሙያት ክዕንግል ህይወቱ ዘወፊ ዓይነት ሰብ ምንባሩ ይሰሓትኩን። ጂን ፖል ዕላሉ ብዝቐጸለ መዓንጣ ከብደይ ቅርጽ ኢለ ኣዒንተይ ድማ ጸላዕላዕ እብለኒ ነበረ። ላውረንት ከም ዝሓበረኒ እንተኾይኑ፣ እቲ ምስለኔ ነቦኺ ባሃም ኢሉ ጸሪፍዎ። ነቶም ወተሃደራት ስሒቦም ደገ ከውፅዎ ሓቢርዎ። ሽዑ ኣብቲ ኣፍ ደገ ቤት ጽሕፈት ቀቲሎም ኣብ ጽርግያ ገዲፎሞ ኸይዶም። የቐኒለይ ጂን ፖል፣ እንቋዕ ነገርካኒ። ምፍላጥ ጽቡቕ እዩ በልክዎ፣ ድምፀይ ከየስተውዕለሉ እናተቓለስኩ። ጸልማት ምንባሩ ኸዓ ንኣምላኽ ኣመስገንክዎ። ኣደይከ ንሳ እውን ከም ዝተቐትለት ትፈልጥ እየ፣ ግን እቲ ኩነታት ብዝርዝር ኣይፈልጦን እየ። ሮስ ኣብ መንጎ ኾለፈኒ። ካብተን መጀመርታ ኣብ ከባቢና ዝተቐትላ እያ ነይራ። ቅድሚ ኣቦኺ ቅድሚ ገለ መዓልታት ምዃኑ እዩ። ከም ዝመስለኒ ላውረንት ኣብ ቅትለታ ተሳቲፉ እዩ። ምኽንያቱ ኩሉ እቲ ዘጋጠመ ይፈልጦ እዩ። ብዝኾነ ኣብ ጎረቤት ናይ ዓባይኪ ዝነበረ ዛሬባ እያ ተሓቢኣ ነይራ። ኣብቲ ከባቢ ሓደ መንእሰይ ቀቲሎሞ ነይሮም። ኣዴኺ እቲ ድምፂ ኣውያት ምስ ሰምዐት ድምፂ ናይ ዳማስን ሓውኺ መሲልዋ። "ወደይ ኣይትቕተሉለይ፣ ወደይ ኣይትቕተሉለይ፣ ዳማስን ወደይ ኣይትቕተሉለይ" እናበለት እናጎየየት መጺኣቶ። እቲ ዝቐተልዎ ዳማስን ኣይኮነን ነይሩ። ንማማ ከም ዝረኣይዋ ግን ናብኣ ገጾም ክጎዩ ጀሚሮም። ምስ ኣርክብዋ ኸዓ ገንዘብ እንተሂባቶም ከም ዘይቀትልዋ ሓቢሮማ። ሕራይ ኢላ ናብ እንዳ መሓዛኣ ሞረጅ ከይዳ ገንዘብ ከተለቅሓ ለሚናታ። እንተኾነ ሞረጅ ከተለቅሓ ስትረፍ "ካብ ገዛ ይውፅለይ፣ ኣብ ገዛና ድዱዕ ኣይንሕግዝን ኢና" ድሕሪ ምባል ነቶም ቀተልቲ ኣፍ ደጊኣ መታን ከይረስሕ ኣርሒቖም ክቐትልዋ ሓቢራቶም። ናብቲ ጉዱፍ ወሲዶም ቆራሪጾም ቀቲሎማ። ድሒሮም ግን ካልኦት ጎረባብቲ ቀቢሮማ እዮም። ካብቶም ውሑዳት ሓመድ ድበ ዝረኸቡ ሰባት እያ። ድሕሪ ቁሩብ ግን ዝቕተሉ ስለ ዝበዝሑን እቶም ክቐብሩ ዝኽእሉ እውን ንባዕሎም ስለ ዝሞቱ ዝቐብር ኣይተረኽበን። ነፍሲ ወከፍ ዘውፅኦ ዝነበረ ቃላት ከም ኲናት ኣብ ኣፍ ልበይ ዝሸኽለለይ ዝነበረ እዩ። እንተኾነ ግን ናይ ሓበሬትኡ እስርቲ እየ ነይረ። ናይቶም ዝተረፉ ክነግረኒ ኸዓ ደፋፋእክዎ። ብዛዕባ ቪያና ሓወይከ እንታይ ዳሃይ ኣሎካ? እታ ምሸት ካብ ገዛ ፓስተር ሙሩንዚ ዘፋነኽዎ ዘኪረ ኸዓ ናይ ሕልና ወቐሳ ተሰማዐኒ። ቪያና ምስ ኣጎስቲኖ ዓርኩ ኣብቲ ስታድዮም ብሓባር እዮም ተቐቲሎም። ኣብቲ ስታድዮም ኣሽሓት ሰባት ተኣኪቦም ነይሮም። ብምልኦም ድማ ደምሲሶሞም እዮም። መጀመርታ ብትርሺ ገይሮም ምስ ኮስተርዎ፣ ጸኒሖም ከኣ ቡምባ ኢድ ክድርብዩ ኢሎም ጀሚሮም። ዝኾነ ካብኡ ብህይወት ዝወፀ ሰብ ዘሎ ይመስለንን። ነፍሰይ ኣንቀጥቂጡ እቲ ኣብ ንቡር ኩነታት ብኸምኡ እነስተንፍሶ ኦክስጅን ደልየ ሰኣንክዎ። ትንፋሰይ ኣኻኺበ ናይ ዘለኒ ተጸሚመ ብዛዕባ ዳማስን ሓወይ ክሓቶ ፈተንኩ። ስሙ ክጽውዕ ግን ኣይከኣልኩን። ኣብ ገለ ቦታ ተሓቢኡ እዩ ዝህሉ። ብህይወት ኣሎ ኣብ ዝብል እምነተይ ጸናዕኩ። መወዳእትኡ ግን ሓተትክዎ ደኣ። ኣይማብል ሓወይ ኣብ ሰኔጋል እዩ ዘሎ። ወላ ሓንቲ ኸ ኣይፈልጥን እዩ። ደብዳቤ ኸይሰደሉ ኸዓ ኣድራሻ የብለይን። ንዓርኪ ዳማስን ቦን ሕተት እዮ። ናይ ዳማስን ንብረትን ወረቓቕትን ኩሉ ምስኡ እዩ ዘሎ። ምስኡ እዩ ነይሩ። ብኸመይ ደኣ ንብረት ዳማስን ሓወይ ሒዝዎ? ልበይ ዲግ ዲግ እናበለት። ንሓውኺ ንሱ እዩ ሓቢእዎ ነይሩ። ዳማስን ንዛየር ማለት ንዲሞክራሲያዊት ሪፓብሊክ ኮንጎ ምስ ተበገሰ ኩሉ ንብረቱ ምስኡ እዩ ገዲፍዎ ኸይዱ። ሕጂ ግን ኣቃጺልዎ እዩ ዝኸውን። ሓውኺ ምስ ተቐትለ ክጽለል ደልዩ ነይሩ። እተን ኣብ መጨረሽታ ዝበለን ቃላት ከም ጥይት ናብ ውሽጠይ በሲዐን ኣተዋ። እወይ ዳማሰን ሓወይ፣ ንስኻ እውን ዶ፣ ንስኻ እውን ዶ ገዲፍካኒ? ተንሲኤ ገለ ስጉምታት ድሕሪ ምኻድ ሰንደልደል ኢለ ወደቕኩ። ገጸይ ኣብ መሬት ኣላጊበ በጥ በልኩ። ደጊመ ክትስእ ከኣ ኣይደለኹን። ንብዓተይ ኣብቲ መሬት እናዝነብኩ ኣኺሉ ክሳብ ዝተርፈኒ ተነኽነኽኩ። ጂን ፖል ኣብ ጎነይ ኮይኑ ርእሰይ ደጊፉ ሓመድ ካብ ገጸይ እናነገፈ ከጸናንዓኒ ፈተነ። እንተኾነ ግን ኣእዳዉ ካብ ነብሰይ ኣልገስክዎ። በጃኻ ጂን ፖል፣ በጃኻ በይነይ ክኸውን ሕደገኒ። ሕጂ ወላ ሓደ ከጸናንዓኒ ዝኽእል ሰብ የለን። ሓንሳእ፣ ሓንሳእ በይነይ ክኸውን ሕደገኒ ምስ በልክዎ፣ ነቲ ዘረባ ኣብዩ ዝነበረ ሓዊ ሒዙ ናብቲ ሓደ ኩርናዕ ናይቲ መዓስከር ከደ። ጥንግሊዒት ደቂሰ ናብ ሰማይ እናረኣኹ በኸኹ። ኩሉ ንብዓተይ ክሳብ ዝውዳእ በኸኹ። ብዛዕባ እቲ እግዚኣብሔር ኣብ ሕልመይ ዝኣተወለይ መብጽዓ ብምዝካር ከኣ ክዛረብ ጀመርኩ። ካብቲ ዓይኒ ምድሪ ምስ ወጻእኩ፣ ኩላቶም መይቶም ክጸንሑኺ እዮም ኢልካኒ ኔርካ። ልክዕ ኔርካ። ኩላቶም ስድራ ቤተይ ሞይቶም እዮም። ኩሉ እቲ ኣነ ዘፍቅሮ ዘበለ ተወሲዱኒ እዩ። ሕጂ ህይወተይ ኣብ ኢድካ ረክብ ኣለኹ። የሱስ፣ ከምቲ መብጽዓኻ ኣብ መትጓልካ ግበር። ኣነ ኸኣ ብእምነት ብምግልጋል መብጽዓይ ክፍጽም እየ በልክዎ። ኣዒንተይ ዓሚተይ ናይ ኩሎም ስድራ ቤተይ ምስልታት ክቐርጽ ፈተንኩ። እግዚኣብሔር ኣብ ሕቑፉ ክቕበሎም ድማ ለመንኩ። ናይ ማኪና ሓንሓን ምባልን ናይ ማርሻ ግልጥምጥምን ኣሰንቢዱኒ ግልጽ በልኩ። 2 ሰዓታት ቅድሚ ወጋሕታ፣ ክልተ ድሙቕ መብራህቲ ነቲ መዓስከር ኮሊዑ፣ ነቶም ኣብ መንደቕ ተጸጊዖም ዝነበሩ ጂን ፖልን ሓዉን ነተን ብጾተይን ብንጹር ከም ዝረኣዩ ገበሮም። እታ መኪና ጥሪፍሪፍ ክትብል ድሕሪ ምጽናሕ፣ ኣብቲ ማዕጾ ምስ በጽሐት ደው በለት። ሓንቲ ዓባይ ወታደራዊት መኪና ኮይና፣ ምስቲ ከባቢ ዝተመሳሰለ ቴንዳ ዝተኸድነት እያ። እቶም ወታደራት ኣብታ መኪና ክንድይብ እሞ ስቕ ክንብል ሓበሩና። ሓደ ካብኣቶም ድማ፣ "ኣብ ፈቐድኡ ኬላታት ናይ ሁቱ ኣሎ" ኢሉ ጠንቀቐና። ከባቢ 2 ኪሎ ሜተር ምስ ተጓዓዝና፣ ሓደ ኬላ ኣጋጠመና። በቲ ሓደ ሸነኽ ናይቲ ቴንዳ ድምጺ ናይቶም ቀተልቲ ይስማዕ ነይሩ። ልክዕ ከምቲ ቅድሚ ሕጂ ዝሰምዖ ዝነበርኩ ድምጺ ማለት እዩ። ሽዑ ግን ወታደራት ፈረንሳ የሰንዩና እዮም ነይሮም። ቁጽሪ ናይቶም ቀተልትን ናይቶም ዘሰንዩና ዝነበሩ ወታደራትን ግን ዝመጣጠን ኣይነበረን። እቶም ፈረንሳውያን ኣዝዮም ውሑዳት እዮም። እቶም ቀተልቲ ኸኣ ብኣማኢት ዝቑጸሩ እዮም ነይሮም። ሓደ ካብቶም ቀተልቲ፣ "ብድሕሪት እንታይ ጽዒንካ ኣለኻ?" ኢሉ ሓተቶ። "ነቶም ካብ ኪጋሊ ተፈናቒሎም ዝመጹ ስደተኛታት ሁቱ ዝኸውን መግብን ማይን እዩ" መለሰ መራሕ መኪና። "ንፉዕ። እዞም ኣትማን ቱትሲ ኣብ ኪጋሊ የሰራጥዩና ኣለዉ። ሕለፍ፣ ሕለፍ፣ ቀጽል፣ ቀጽል።" እቲ መራሕ መኪና ከቢድ ማርሻ የእትዩ ተበገሰ። ከምኡ እናበለ ናብቲ ዝፈኾሰ ግን ከኣ ቅልጡፍ ዝኾነ ማርሻታት እናቐየረ ከሕንና ጀመረ። ጉዕዞና ቀጸልና። እቲ ብልሂ ዝኾነ መልሲ ናይቲ መራሕ መኪና ከየድነቕኩዎ ኣይተረፍኩን። ርእሲ ከተማ ሩዋንዳ ዝኾነት ኪጋሊ RPF ስለ ዝሓዝዋ፣ ዓሰርተታት ኣሽሓት ዓሌት ሁቱ ንደቡብ ገጾም ይኸዱ ነይሮም እዮም። ሕማቕ ዕድል ኮይኑ መብዛሕትኦም እቶም ህዝቢ ናብ ኣውራጃ ኩብየ ይመጹ ምንባሮም እዩ። ገሊኦም ብቐላይ ኪቩ ገይሮም ናብ ጎረቤት ሃገር ክሳጉሙ፣ ገሊኦም ድማ ኣብኡ ክቕመጡ ማለት እዩ። ብዙሓት ካብቶም ዝሃድሙ ዝነበሩ እቲ ውግእ ዘስግኦም ስድራ ቤታት እዮም ነይሮም። ምስኣቶም ከኣ ብዙሓት ናይ ኢንተርሃምወ ኣባላት ተሓዊሶም መጺኦም ኣብኡ ዝዓስከሩ ነይሮም። ኣብታ ድሒራ ዝሰዓበት ኬላ እቶም ቀተልቲ ብዙሕ ኣይተጻብኡናን። ፈረንሳውያን ኣሕዋትና እዮም። ቀጽሉ። ይኺዱ ሕደጎም። በለ ሓደ ካብኣቶም። ኣብተን ዝሰዓባ ሓሙሽተ ኬላታት እውን ተመሳሳሊ እዩ ነይሩ። እታ መኪና ምሉእ ረፍዲ ከተሽከርክረና ኣርፊዳ፣ ምሽክርካራ ቀጺላ ናብ ካልእ ሃገር ከተእትወኒ ተመነኹ። ነብሰይ ካብ ሩዋንዳ ሃዲማ ኣብ ካልእ ዓለም ክትኣቱ ደለየት። እግዚኣብሔር ሓድሽ ህይወት መዲቡለይ ከም ዝነበረ ይኣምን ነይረ እየ። መዓስን ኣበይን ምዃኑ ጥራይ እየ ዘይፈለጥኩ። እታ መኪና ኣብቲ ቀንዲ መዓስከር ምስ በጽሐት ብዙሕ ኣይተሓጎስኩን። እወ፣ ናጻ ኮይንና ኢና። ግን ገና ኣብ ማእከል ሩዋንዳ፣ ኣብ ማእከል ስግኣትን ፍርሕን ኢና ነይርና። መጀመርታ ካብታ መኪና ውርድ ምስ በልና ድዋዕዋዕ ዝበለ ቤት ትምህርቲ እዩ ጸኒሑና። እቲ ብጣውላ ዝተጻሕፈ ሩዊምፔሊ ዝብል ጽሑፍ ኣብ ልዕሊ እቲ ማዕጾ ተንጠልጢሉ ነበረ። ኣደይ መጀመርታ ስራሕ መምህርና ዝጀመረትሉ ቤት ትምህርቲ ምዃኑ ኸኣ ከስተውዕል ከኣልኩ። ሓዘን ወረረኒ እሞ ካብተን ካልኦት ብጾተይ ርሕቕ ኢለ ምስ ኣምላኽ ክዕልል ጀመርኩ። ጎይታ፣ ንምንታይ ኣብዚ ከም ዘምጻእካኒ ይፈልጥ እየ። ንስድራ ቤተይ ክሓዝነሎም ከም ዝግባኣኒ እውን ይፈልጥ እየ። ሕጂ ንዕኡ ዝኸውን ሓይሊ የብለይን። ኣይክእልን እየ ጎይታ። በጃኻ ሓይልኻ ሃበኒ። እትን እትን ክገብርሲ ብህይወት ክጸንሕ ክኽእል ኣሎኒ። ድሕሪ ገለ ደቓይቕ ከኣ ናብቲ ካልኦት ዝነበርዎ ክመልሰኒ ዝኽእል ሓይሊ ረኸብኩ እሞ ፍሽኽ እናበልኩ ተመለስኩ። ኣብ ኣደይ ዝነበረ ክቱር ባህጊ ናይ ስራሕ ትዝ በለኒ። ሓደ ክፍሊ እሞ ኸኣ ምድሪ ቤቱ ብግቡእ ዘይተሰርሐት ቤት ትምህርቲ። እቲ ዘገድስ ኣብቲ ቤት ትምህርቲ እንታይ ንመሃር እዩ እምበር ትርኢቱ ኣየገድስን እዩ እያ ትብል ነይራ። ኣብ ኣጋ መጉሑ መብራህቲ ናይታ ትበርቕ ዝነበረት ጸሓይ ነተን ብጾተይ ንመጀመርታ ግዜ የዒንተይ መሊኤ ክርእየን ኣኽኣለኒ። ኣብ ገዛ ፓስተር ሙሩንዚ ኣብቲ ዓይኒ ምድሪ ተሓቢእና ክንድሕን ምኽኣልና ኸኣ ክሳብ ክንደይ ዓቢ ጸጋ ምዃኑ ኣስተውዓልኩ። እተን ካልኦት ካብቲ ንሕና ዝነበረና ህይወት ኣዝዩ ዝገደደ ህይወት የሕልፋ ነይረን። ኣብ ጫካ፣ ኣብ ጎዳጉዲ እንዳደቀሳ፣ ኣቑጽልትን ሳዕርን እናበልዓ እየን 3 ወርሒ ኣሕሊፈንኦ። ናይ ጸሓይ ብርሃን ምስ ደጉሓኒ ኣእዳወይ ኣብ ግንባረይ ገይረ ኣብ ዘቋመትኩሉ ግዜ ሓደ ኣጸቢቐ ዝፈልጦ ገጽ ረኣኹ። ሓትነይ ኤስፔራንስ እያ። ኤስፔራንስ ኢለ ጸዋዕኩዋ፣ ግን ኣይሰምዐትንን። ኤስፔራንስ ኣይፈለጥክንን ዲኺ? ኢማኩሊ እየ። እግዚኣብሔር ይመስገን። እንቋዕ ኩልና ኣይጸነትና ኢለ ሕንቕ ኣቢለ ሰዓምክዋ። ኣዝዩ ድኹም ግብረ መልሲ ረኣየትኒ። ቅድሚ ምዝራብ ምጅማራ ኸኣ ፍዝዝ ኢላ ነዊሕ ጠመተትኒ። ኣእምሮኣ ዶ ስሒታ ኮይና በልኩ ብልበይ። ጸኒሓ ግን፣ ደሓን፣ እንቋዕ ንስኺ ብህይወት ሃለኺ። ንዒ ካልኦት ሓትነታትኪ ርኸብየን። መነመን ምዃነን ከይነገረትኒ ኸኣ ናብቲ ንሳተን ዝነበረኦ መሪሓትኒ፣ ናብ ሓትነይ ጂንን ሰለስተ ኣዋልድ ደቂ ሓትነታተይን ኣብ መሬት ኮፍ ኢለን ጸንሓኒ። ናብአን ክበጽሕ ከባቢ 9 ሜትሮ ኣቢሉ ምስ ተረፈኒ፣ ትርኢተን ኣዝዩ ኣሕዘነኒ። ገጸን ብመንከስቲ ጣንጡ ሓቢጡ፣ ከንፈረን ነቒጹ ደም ቲዕቲዕ ይብል ነይሩ። ኣካላተን ድማ ማይ ምዒቡ፣ ቁስልን ጥባሕን መሊኡ ነበረ። ኣብ ኣካላተን ነዊሕ ዝገበረ ክኸውን ኣለዎ። ምኽንያቱ ካብቲ ዝነበርክዎ ብንጹር እረኣየኒ ነይሩ። ሓትነይ ጅን ኣብ ስራሕ መምህርና ትነጥፍ ዝነበረት ኮይና፣ ኣከዳድናኣን ጽፈታን ትቕንኣኒ ዝነበረት እያ። ኣዝያ ተጸያኒት ካብ ምዃና ዝተላዕለ፣ ኣጋይሽ ቅድሚ ንደቃ ሰላም ምባሎም ኣእዳዎም ክሕጸቡ እተገድድ ዝነበረት ሰበይቲ እያ። ሽዑ ምስ ደቃ ናይ ቀደም ሰብ መሲሎም፣ ቅዳድ ክዳውንቲ ተኸዲኖም፣ ተጠላቒዖም ምስ ርስሓቶም ኣብ መሬት ተጸጢሖም ረኣኽዎም። ኣብ መሬት ተንበርኪኸ ክሓቑፋ ኣእዳወይ ዘርጋሕኩ። እንተኾነ ኣበየትኒ። ንብዓታ ክትሓብእ ከኣ ተጋደለት። ኣይትሓዝለይ ኢማኩሊ፣ ንብዓተይ ጠጠው ከብሎ ኣይከኣልኩን በለትኒ። ፍሽኽ በልኩ። ምኽንያቱ ኣደይ ኣብ ተመሳሳሊ ኩነታት ተመሳሳሊ ዘረባ ምስ ተዛረበትኒ ነይራ። ሓትነይ እንቋዕ ተራኸብና፣ እንቋዕ ብህይወት ሃለኺ። ሓቖፍክዋ፣ ንደቃ እውን ሕቑፍ ኣበልክዎም። ሓትነይ በብቑሩብ ገጻ ክፍታሕን ክትዕልልን ጀመረት። እግዚኣብሄር ልባተን ክዝንን ብልበይ ጸሎት ኣዕረግኩ። ነቲ ኣብ ኣካላተን ዝወረደ ጉድኣት ኣብ ምዝናን ክሕግዘን ድማ ምስ ነብሰይ መብጽዓ ኣተኹ። ኮፍ ኢልና ክነዕልል ጀመርና። ኣብ ቤተሰብና መነመን ከም ዝሞቱን ዘሕለፍናዮ ሰቖቓን ተነጋገርና። ሓትነይ ጂን ሰለስተ ኣወዳት ደቃን በዓል ቤታን ክሞቱ እንከለዉ፣ ዳርጋ ብምልኦም ስድራ ሓትነይ ኤስፔራንሳ ኸኣ ጸኒቶም። እቶም ዘፍቅሮም ኣባሓጎይን ዓባይን ምስ ሸውዓተ ወዳት ደቆም እውን ከምኡ። ኣይጸናሕናን። ተተሓሒዝና ከነልቅስ ጀመርና። ንብዓትና ዘቋርጽ ኮይኑ እውን ኣይተሰማዓንን። ንኸባቢ ሰዓት ምስ ኣዕለልና፣ ኣስፔራንሰ ደብዳበ ሃበትኒ። እዚ ኩሉ መከራ እናሕለፈት ከመይ ኢላ ነዛ ደብዳቤ ከተጽንሓ ክኢላ ዘገርም እዩ። ዳማስን ተሓቢኤ ኣብ ዝነበርኩሉ እዋን ረኺቡኒ ነይሩ። እዛ ደብዳቤ ናባኻ ከብጽሓ ተላብዩኒ። ንዛየር እዩ ዝኸይድ ነይሩ። ኣይሰለጦን። እታ ደብዳቤ ተቐቢለ ነቲ ውስጣ ምስ ረኣኽዎ ናይ ንብዓት ነጠብጣብ ነይርዎ። ካብኣተን ሃዲመ ንበይነይ ክኸውን ጎየኹ። ኣብ ጥቓ ዝኾነ ሰብ ክኸውን ኣይደለኹን። ናይ ዳማስን ሓወይ ስም ክጽዋዕ እንከሎ እኳ እኽእል ኣይነበርኩን። ነተን ኣብ መጨረሽታ ዝጸሓፈን ቃላት እየ ኣብ ኢደይ ሒዘ ዝነበርኩ። እዚ ማለት ከኣ ንመጨረሽታ ግዜ እናተዛረበኒ ከም ምስማዕ ማለት እዩ። ይቕጽል።